ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቕንዩ? ሎሚ እውን ንኹልና ተዕብየና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ እምበኣር ሓንቲ ኣብዚ ግዜና ሱር ሰዲዳ ዘላ ሕማም እያ። ንሳ ኸኣ ቅንኢ እያ። ኣብዚ ግዜ እዚ እንታይ ንርኢ ኣለና? መሓዙት ንሓድሕደን ዝቀናንኣ፣ ኣዕሩኽ ንሓድሕዶም ዝቀናንኡ፣ የሕዋት ንሓድሕዶም ዝቀናንኡ። እቲ ዝዓበየ ጸገም ከኣ ኣብ ሓዳር፣ ንሱ ንዓኣ ቅንኢ ይሕዞ፣ ምስ ካልእ ዝኾነ ክትገብር ከላ ቅንኢ ይስምዖ፣ ንሳ ድማ ዝገደደ ናብ ዝኾነ ክኸይድ ከሎ ምቅንናእ፣ ምትሕልላው፣ ዘይምትእምማን። እዚ ድማ ነቲ ህይወትና ሓደ ካብቲ ኣኽብድ ኣቢልዎ ዘሎ እዚ ክኸውን ዝኽእል። ምኽንያቱ ቅንኢ ሎሚ ክንሪኦ ኢና ክሳዕ ክንደይ ጸገም ከም ዘለዎን ክሳዕ ክንደይ ኣሸጋሪ ምዃኑን ካበይ ከም ዝብገስን እንታይ እንታይ ሳዕቤናት ክህልዎ ይኽእል፣ ዝያዳ ኩሉ ድማ ብኸመይ ክንምክቶን ክንዕርዮን ንኽእል ዘርኢ ትምህርቲ ሒዘ ቀሪበ ዘለኹ። ስለዚ ቀጥታ ናብቲ ትምህርቲ ክወስደኩም። እምበኣር ናይ ሎሚ ኣርእስቲ ትምህርትና "What's really behind jealousy? How to solve it?" ቅንኢሲ ካበይ እዩ ዝብገስ? እንታይ እዩ እቲ ብድሕሪት ኮይኑ ከም ንቐንእ ዝገብረና ዘሎ ክንርኢ ኢና። ምኽንያቱ ውሽጢ ኣቲና እቲ ጠንቂ ናይቲ ሕማም እንተሪእናዮ፣ ነቲ ሕማም ተፈዊስናዮ፣ እቲ ዝያዳ እቲ ጠንቂ እንተኣሊናዮ እዩ ዝያዳ እቲ ሕማም ክሕወስ ዝኽእል እምበረይ፣ ነቲ ደገ ብውሽጢ እናሓመምካ ከለኻ ብደገ ዘሎ እንተሓኸኽካ ወይ እንተሓከምካ ዝመጽእ ለውጢ ግዝያዊ ጥራይ ክኸውን ዝኽእል። ስለዚ ውሽጢ ኣቲና ምስ ነብስና ክንፍትሽ ክንፍትን፣ ንኻልኣይ ድማ እቲ ትምህርቲ ካብ ሳይንስ ዝመጸ እዩ። ኣብ ተወሳኺ ኣብዚ ታሕቲ ድራር ሾው ዝብል ትርእዩ ኣለኹም። ከምቲ ዝበልኮ ከምዚ ሰባት መጺኦም ኣብ መድረኽ ዝዛረብሉ፣ ከምኡውን ኢንተርቪው ዝገብረሉ፣ ካብዚ ትምህርቲ እዚ ፍልይ ከብሎ ደልየ። ምኽንያቱ እዚ ንመሃረሉ ዝያዳ ናብ ሳይንስ ዘተኮረ ርእይቶታት ዘይኮነስ ብዙሕ ፍልጠት ንቐስመሉ ጌርና እንተወሲድናዮ፣ እቲ ሓደ ኸኣ እናተዘናጋዕና ንመሃረሉ ኢለ እሞ፣ ድራር ሾው ዝበሃል ኣብ ዩቱብ ኣቲኹም ሳብስክራይብ ግበርዎ። ኣብዚ ታሕቲ ምስዛ ቪድዮ እውን ክገድፈልኩም እየ ሊንክ፣ ናብኡ ከይድኩም ሓደ ሓደ ክትርእዩሉ ትኽእሉ። ጌና ኣብ ምንዳቕ እዩ ዝርከብ፣ ግን ሓደ ሓደ ትሕዝቶታት ኣለዉ፣ መሃሪ ትሕዝቶታት እውን ኣለዉ ኣብኡ። ስለዚ ከይድኩም እግረ መንገድኹም ክትርእይዎ ትንክፍ ከብሎ ኢለ እየ። ስለዚ እታ ቀዳመይቲ ነጥቢ ሎሚ ንርእያ፣ ቅንኢ መበገሲኡ ካበይ እዩ? ቀዳማይ መበገሲ ናይ ቅንኢ እምበኣር low self worth or self esteem። ሓደ ሰብ ኣብ ነብሱ ዘለዎ ምትእምማንን ክብረትን ትሕት ዝበለ ክኸውን ከሎ እዩ ክቐንእ ዝጅምር። ሕጂ እቲ ቀዳማይ ሕማም ግልጺ ኮይንና ክንሪኦ ክንክእል ኣለና። ሰብ ዝቐንእ ብናቱ ጸጋታት፣ ብናቱ ክእለታት፣ ንሱ ምስቲ ምስኡ ዝራኸብ ዘሎ ሰብ ክወዳደር ከሎ ነብሱ ኣትሒቱ ስለ ዝርእያ ጥራይ እዩ ዝቐንእ። እምበር ንስኻ ነብስኻ ኣጸቢቕካ ተኽብራ እንድሕር ኮይንካ፣ ነብስኻ ምሉእ ምዃንካ ትኣምን እንድሕር ኮይንካ፣ ብዘለካ ጸጋታት ዕጉብ እንድሕር ኮይንካ፣ ናይ ካልኦት ነገር የሐጉሰካ እምበር ኣየቕንኣካን እዩ። ስለዚ እታ ቀዳመይቲ ፍተሻ ናይ ነብስና እያ። So ውሽጢ ኣቲና ንርኣዮ። Nothing can tear apart a relationship faster than jealousy. It is usually a good indicator of lack of interest. ንሓዳር፣ ንፍቕሪ፣ ንዕርክነት፣ ንምሕዝነት ቀዳማይ በታኒ ነገር እንተሎ ቅንኢ እዩ። ምኽንያቱ ቅንኢ እቲ ዝዓበየ ሕማም ስለ ዝኾነ፣ ንሱ ኸ ካበይ እዩ ዝብገስ ወይ ከ እንታይ እየ ተንበሃልና፣ ቅንኢ እምነት ምጉዳል። ብዘይ እምነት ዕርክነት ወይ ምሕዝነት ብዙሕ ግዜ ትርጉም ክህልዎም ኣይክእልን እዩ። ስለዚ ቀናእ ሰብ ኢንዳይሬክትሊ እምነት የብሉን ኣብቲ ካልእ ሰብ ማለት እዩ። ብፍላይ እታ እምነት ትብል ሕጂ ኣብ ፍቕርን ኣብ ሓዳርን እያ ትረአ። ምኽንያቱ እምነት ስለ ዘይብልካ ኢኻ ትቐንእ። እቲ ሰብሲ ምስቲ ሰብ ቀሪቡ ኣሎ፣ ኣብኡ ከይዱ ገለ ክገብር ይኽእል እዩ ዝብል እምነት የብልካ። ስለዚ ምስኡ ከይዱ ከም ዝኸውን እዩ ዝብል እምነት። እዚኣ ቀዳመይቲ ነጥቢ እያ። Why do you feel jealous about your partner hanging out with colleague or friend? ዓርክኻ ወይ መጻምድትኻ ምስ ካልእ ሰብ ክቀራረብ ክጅምር ከሎ እንታይ ዘቐንእ ኣለካ? መሓዛኺሲ ምስ ካልእ ሰብ እንተተራኺባሲ እንታይ ዘቐንእ ኣለኪ? ወይ ዓርክኺ ወይ ዓርክኻ ወይ በዓል ቤትኪ፣ በዓል ቤትካ ምስ ካልእ ሰብ ጓል ትኹን ወዲ ክራኸብ ከሎሲ እንታይ እቲ ዘቕንኣና ኢልና እንተሓሲብና፣ ሓሲብናሉ ንፈልጥ ዶ? እንታይ እቲ ዘቕንኣና? Do you think the other person is better than you, smarter, wiser? እንታይ ማለት እዩ? ምናልባት ኮን ዶኾን እቲ ሰብ ዝረኽብዎ ዘሎስ ካባና ዝበልጽ ኮይኑ ይስምዓና ኸውን? ካባና ዝነፍዕ፣ ካባና ዝጽብቕ፣ ካባና ዝሕይል፣ ካባና ዝበልሕ። ንኣብነት፣ ብኣብነት ክንርኢ፣ ሓንቲ ጓል ዓርካ ምስ ካልእ ሰብ ክራኸብ ከሎ፣ ጓል ክትከውን ትኽእል፣ ካልእ ክኸውን ይኽእል፣ እንታይ እዩ እቲ ዘቕንኣ? ምናልባት እታ ዝረኽባ ዘሎ ሰብ መሳርሕቱ ክትከውን ትኽእል፣ ጓል ገዛውቲ ክትከውን ትኽእል፣ መተዓብይቱ ክትከውን ትኽእል፣ ዝተፈላለየ ነገር ቅድሚ ንዓኺ ምልላይኪ ዝፈልጣ ዝነበረት መሓዝኡ ክትከውን ትኽእል። ከምኡ ድማ ልክዕ እቲ ወዲ፣ እታ ጓል ትረኽቦ ዘላ ወዲሲ ወዲ ገዛውታ ክኸውን ይኽእል፣ መተዓብይታ ክኸውን ይኽእል፣ መማህርታ ክኸውን ይኽእል፣ ምስኣ ህይወት ብዙሕ ኣብ ሕውነት ዝፋለጡ ክኾኑ ይኽእሉ፣ ቅድሜኻ ትፈልጦ ክኸውን ይኽእል። ሕጂ እንታይ እዩ እቲ ዘቕንኣና ኢልና ነብስና እንተፈቲሽና፣ እቲ ንሶም ዝረኽብዎ ዘለዉ ሰብ ምናልባት ካባና ይበልጽ ይኸውን እሞ ይምንጥለኒ ይኸውን ዝብል ኣተሓሳስባ ጥራይ። እንታይ ማለት እዩ? ካባይ ክነፍዕ ይኽእል፣ ካባይ ክጽብቕ ይኽእል፣ ካባይ ክሕይል ይኽእል፣ ካባይ ክበልሕ ይኽእል። ይኽእል ዘይኮነስ እዩ ኣብ ዝብል ሓሳብ ክንበጽሕ ከለና ኢና ክንቀንእ ንጅምር። እታ ጓል ካባይ ስለ ትጽብቕ ክትወስዶ ትኽእል እያ፣ ካባይ ስለ ትበልሕ ክትወስዶ ትኽእል እያ፣ ካባይ ስለ ትነፍዕ ክትወስዶ ትኽእል እያ፣ ካባይ ስለ ትውሕልል። ከምኡ ድማ እቲ ወዲ ካባይ ስለ ዝሕይል፣ ካባይ ስለ ዝነፍዕ፣ ካባይ ስለ ጽቡቕ ስራሕ ስለ ዘለዎ፣ ካባይ ንላዕሊ ጽቡቕ ዝኾነ ክእለታት ስለ ዘለዎ፣ ነታ ጓል ስለ ዝጽብቕ ነታ ዓርከይ ክምንጥለኒ ይኽእል እዩ ዝብል ካብ ፍርሂ ዘይምትእምማን ዝመጽእ እዩ እቲ ቀዳማይ ከም ንቐንእ ዝገብረና። ቅዱስ ቅንኢ ኣይኮንኩን ዝዛረብ ዘለኹ፣ ኣብዚ ተረዳዲና ኣለና። እቲ ሕማቕ ቅንኢ እየ ዝዛረብ ዘለኹ። So tell yourself you're worthy of the relationship. ተቐዳማይ ክንገብሮ ዘለና ነብስና፣ ኣነ ነቲ መጻምድተይ ይግብኦ እየ፣ ብቅዓት ኣለኒ፣ ከም ዘለኹዎሲ ብቅዕቲ እየ፣ ካባይ ንላዕሊሲ የብሉን፣ ኣነ ንባዕለይ ብልጫ እየ ምስኣ ምህላወይ፣ ኣነ ንሳ ብልጫ ንዓይ ኣነ ምህላወይ ኢልና ነብስና እቲ ዝግብኦ ክብርን ርዝነትን ንሕና ክንህቦ ኣለና። ካብ ካልእ ሰብ ኣይኮና ክንጽበዮ ዘለና። ኣነ ነዚ ዘለኹ ሓዳር ስለ ዝግብኣኒ እየ ኣብኡ ዘለኹ። ተመጽዊትለይ ኣይኮነን። እዚ ፍቕሪ ዘለኒ ስለ ዝግብኣኒ እዩ። ደልዩ ለሚኑ እዩ ረኺብኒ። ደልያ ለሚና እያ ረኺባትኒ። ካባይ ዝበልጽ ክትረክብ ኣይትኽእልን እያ። ንዓኣ ነቲ ካልእ ሰብ ንበድኻም ዘይኮነ ነፍስና ሞቲቬት ከነብላ፣ ከነልዕላ፣ ክብራ ክንህባ ኣለና። ሰልፍ ስቲም ማለት ኣብ ነፍስኻ ዘለካ ምትእምማንን ኣብ ነፍስኻ ዘለካ ኮንፊደንስን ዘንጸባርቕ ማለት እዩ። Try to deal with your jealous feelings rather than lashing out at your partner. እቲ ቀንዲ ክትገብሮ ዘለካ ነፍስኻን ናትካ ናይ ቅንኢ መንፈስካን ከተወግድን ክትገስጽን ኣለካ እምበር፣ ንስኻ ቀናእ ስለ ዝኾንካ ነቲ ቅንኢ ናብቲ ሰብ ኣስጊርካ ከተነጽሎ ምፍታን ጽቡቕ ግብሪ ኣይኮነን። ስለዚ እዚኣ ቀዳመይቲ ኣርእስቲ እያ። እዚ ክብል ከለኹ ግን እቲ ካልኣይ ኣካል ሓላፍነታዊ ሰብ ከም ዝኾነ ኣብ ግምት ብምእታው እየ ዝዛረብ ዘለኹ እምበር፣ ምሳኻ ኣለኹ እናበለት ምስ ካልእ ወዲ ትኸይድ፣ ምስ ካልእ ሻሂ ትሰቲ ምሸት ምሸት፣ ካልእ ግዜ ብዙሕ ግዜ ካብ ምስ ዓርካ ምስ ካልእ ተሕልፎ ግዜ ዝበዝሕ እንተ ኮይኑ፣ ሓቂ እዩ ክቐንእ። እዚ ዝቐንእ ምዃኑ ከማን ምልክት ናይ ፍቕሪ እዩ ኦልሬዲ። እዚ ግን ወላ ሓንቲ ዘየቕንእ ምኽንያት እናሃበቶ ከላ፣ ወላ ሓንቲ ክትቀንኣሉ ትኽእል ምኽንያት ከይሃባ ከሎ ዝመጽእ ቅንኢ ሕማም ስለ ዝኾነ ጥራይ። ካልኣይ ኒውሮቲክ ቢሄቪየር ይብሎ። ኒውሮቲክ ቢሄቪየር ማለት ናይ ኣእምሮ ጸገም ማለት እዩ። ምናልባት ከምኡ ኮይኑ ከይስምዓና ክእል እዩ። ቅንኢ፣ ሕልፍ ዝበለ ቅንኢ ግን ናይ ኣእምሮ ጸገም እዩ። ዝኾነ ኣብ ኣእምሮና ኢምባላንስ ኮይኑ ኣሎ። ስለዚ we have to ኣድሚት ክንገብሮ ክንክእል ኣለና። እዚ ቅንኢ ዝበሃል መሰረታዊ ጸገም ዓቢ ምዃኑ ክርዳእና ክኽእል ኣለዎ። ብዘይ ቅቡል ምኽንያት ንቐንእ እንተለና ጸገም ኣለና ማለት እዩ። So nobody wants to admit, but many people are neurotic and it causes a lot of grief in relationships. ብዙሓት ሰባት ነዚ ኒውሮቲክ ቢሄቪየር ወይ ጸገም፣ ኒውሮቲክ ጸገም ዝብልዎ ከም ጸገም ወይ ንሰባት ኣይንገልጽን፣ ጸገም ዘይብልና ኮይኑ ይስምዓና። እዚ ጸገም እዚ ግን ብዙሕ ግዜ ኣብቲ ሓዳርና ድዩ ርክባትና ድዩ ምሕዝነትና ዓቢ ጸገም እዩ ዝፈጥረልና። ምኽንያቱ ብንእሽተይ ነገር ክንቀንእ ንጅምር እንተኾይና we have a behavioral disorder፣ ጸገም ኣለና። ስለዚ ምናልባት I have no idea፣ ሕክምና ስራሕ ኣይኮነን እዚ። ብዛዕባ እዚ ኒውሮቲክ ቢሄቪየር ካልእ ዝኾነ ቪድዮ ክቕርበልኩም ክፍትን ኣለኒ እምበር ብዛዕባ ሕጂ ውሽጢ ኣትየ እዚ እንትን ክብለኩም ኣይክእልን። ግን ክፋል ናይ ቅንኢ ናይ ኒውሮቲክ ዲስኦርደር or behavioral disorder እዮም ዝብልዎ። ስለዚ ክፋል ናቱ ጸገም ናይ ኣእምሮ እውን እዩ። ኒውሮቲክ ፒፕል፣ እቲ ባህርያት ናይዞም ኒውሮቲክ ፒፕል ዝበሃሉ ክንርኢ ኢና። Are more likely to be moody፣ ብሙድ ዝጸላለዉ ማለት እዩ። Anxious፣ ከምዚ ህውኽ ህውኽ ዝብሉ ማለት እዩ። and emotionally unstable፣ ስምዒታዊ ዘይርጉእነት ዘለዎም ሰባት ማለት እዩ። It makes them question their worth and relationship status። ብዙሕ ግዜ ንባዕሎም ሴኩሪቲ ስለ ዘይብሎም፣ ኢሞሽናሊ ስቴብል ስለ ዘይኮኑ፣ ኩሉ ግዜ ነቲ ናቶም ክብሪ፣ ዋጋ ናይ ነብሶም እውን፣ ክብሪ ናይ ነብሶም እውን ኣብ ምልክት ሕቶ ስለ ዝእትዎ፣ ነቲ ዘለዎም ፍቕርን ሓዳርን ርክባትን እውን ኣብ ምልክት ሕቶ እዮም ዝእትዎ። Their insecurities hurt others and it doesn't end well። እቲ ናቶም ዘይምትእምማንን ዘይምርግጋእን መብዛሕትኡ ግዜ ነቲ ዘለዎም ዝምድናታት ዓቢ ጽልዋ እዩ ዝገብረሉ፣ ኣብ መወዳእታ እውን ብጽቡቕ ከም ዘይኽትም ይገብሮ። ስለዚ እዚ ኒውሮቲክ ዲስኦርደር ዝበሃል ሓደ ሓደገኛ ሽግር ናይ ኣእምሮ እዩ። Taking ownership of your feeling is the first step in dealing with your jealousy። ቀዳማይ ስጉምቲ ኣብዚ ኣርእስቲ እዚ ክትገብሮ ዘለካ ሙሉእ ሓላፍነትን ዋንነትን ናይቲ ንዓኻ ዝስምዓካ ጸገማት፣ ናይ ቅንኢ፣ እቲ ኣብ ሓንጎልካ ዝፍጠር ነገራት ንስኻ ወይ ንስኺ ሓላፍነት ክትወስድሉ ኣለኪ። መጻምድትኻ፣ መሓዛኻ፣ ዓርክኻ ኣይኮነን። ንዕኦም ኣይትረብሽ። ንስኻ ወይ ንስኺ፣ ንስኻ ወይ ንስኺ፣ I mean፣ ወይ ንስኻ again፣ ንሕና ኢና ሓላፍነት ክንወስድ ዘለና ናይ ውልቅና። ናትና ዲስኦርደርስ ንኻልእ ሰብ ክረብሽ የብሉን። ስለዚ ንሕና ክንቀንእ ምዃንና ነብስና ንፈልጣ እንተኾይና፣ deal with it። ነብስና ክብሪ ንሃባ። I don't have to be jealous። ሓንቲ መሓዛይ ጽቡቕ ስለ ዝረኸበት ወይ ሓደ ዓርከይ ጽቡቕ ስለ ዝረኸበ፣ መኪና ጽቡቕ ስለ ዝገዘ፣ ጽቡቕ ገዛ ስለ ዝገዘ፣ I don't need to be jealous። I have to be happy። ኣነ እኳ ብርግጽ I am happy። ኣዕሩኽተይ ንቕድሚት ክኸዱ ከሎ I really feel happy። ኣይኮነን ኣዕሩኽተይ፣ ካልኦት ኣነ ዝፈትዎም ሰባት፣ ዝፈልጦም ሰባት ወይ ዝቐርቦም ወይ ዝኾነ ሓበሻ ጽቡቕ ኮይኑ ክብሉኒ ከለዉ I feel genuinely happy። ከምኡ ከዓ ክንከውን ኣለና። ዘቐንእ ምኽንያት የብልካን። ምኽንያቱ ንዓይ ንጆርጆ ዝኣኽለኒ ጸጋታት ኣለኒ። I am happy with what I have። ስለዚ ዝኾነ ሰብ ክውሰኸሉ ተርእየ I feel blessed። Blessing is coming to this person። ሓደ መዓልቲ ኸ ናባይ ክመጽእ እዩ። I don't need to ነቲ ሰብ ንሱ ዝረኸቦ ኣነ ዘይረኸብኮ ኢለ ዝቐንኣሉ ምኽንያት የብለይን። ሰለስተ፣ ፖሰሲቭነስ። ሳልሳይ ጠንቂ ናይ ቅንኢ እንታይ እዩ? ፖሰሲቭነስ እንታይ ማለት እዩ? ስስዐ ወይ ፖሰሲቭ እንታይ ክንብሎ? ያ፣ ስስዐ ክንብሎ ንኽእል ኢና። ቁሩብ ትለይ ናተይ ናተይ ዋንነት ክትውንኖ ምፍታንካ። ፖሰሽን ማለት ዋንነት ማለት እዩ። ስለዚ እንታይ ማለት እዩ እዚ? One major trigger of jealousy is possessiveness or the feeling of ownership over another person። ኣብ ፍቕሪ ወይ ኣብ ሓዳር ወይ ምሕዝነት ከለኻ ነቲ ሰብሲ ትውንኖ ኮይኑ ይስምዓካ። No፣ ኣነ ንሰበይተይ ወይ ንዓርከይ ኣይውንናን እየ። ናይ ዝኾነ ሰብ ዋና ሰብ የለን። እዚ ሰብ ምሳኻ ዘላ ፈትያ ረድያ ጥራይ እያ ምሳኻ ክትከውን ትኽእል እምበር፣ እንተዘይደልያ፣ እንተዘይደልዩ፣ he can go፣ ክኸይድ ይኽእል እዩ። ክኸይድ ይኽእል እዩ። This is life። ስለዚ ነቲ ሰብ ዋንኡ ኣይኮንካን፣ ኣይትውንኖን ኢኻ። ናትካ ንብረት ኣቕሓ ኣይኮነን ሰብ። ሰብ ከም ኣቕሓ ኣይንውሰዶ። ምሳኻ ቃል ኪዳን ኣሲራ ማለት does not mean ናትካ ኣቕሓ። ካትም ኣብዚ ስለ ዝገበረሲ ኣቕሓ ኮይና ማለት ኣይኮነን፣ ወይ ናትኪ ንብረት ኮይኑ ማለት ኣይኮነን። No፣ ስቲል ከምቲ ቅድሚ ምርኻብኩም ዝነበረ ሰብ፣ ነብሱ ዝኸኣለ ሰብ እዩ ሰብ እዚ። እንተዘይመችይዎ ገዲፍዎ ክኸይድ ይኽእል እዩ። የስ፣ ቃል ኪዳን ከቢድ እዩ፣ ገለመለ፣ but እቲ ሪያሊቲ፣ እቲ ሓቅነት ክንፈልጦ ኣለና። እቲ ሰብ እሱር ናትካ ወይ ናትካ ንብረት፣ ናትካ መኪና፣ ናትካ ቦርሳ ኣይኮነን። እዚኣ ክንፈልጥ ኣለና። Sure, you might be in relationship with someone, but you don't own them። ዋላ ርክብ ክህልወካ ይኽእል፣ መሓዛኺ ክትከውን ትኽእል፣ መሓዛኻ ክትከውን ትኽእል፣ ዓርክኻ ክኸውን፣ but ዋና ናቱ ኣይኮንካ፣ ናትካ ኣቕሓ ኣይኮነን። Nobody can own another person። ብዘየገድስ ዓይነት ርክብ እዩ ዘለካ፣ ቃል ኪዳን ድዩ ዋላ ካልእ ይኹን፣ ንሰብ ክውንን ዝኽእል ሰብ የለን። ዋነት ኣይኮን። ሓደ ሓደ ግዜ "This is my man፣ እዚ ሰብኣይ፣ ካብ ሰብኣይ ረሓቕለይ" ከምዚ ንብረትካ ጌርካ ክትሪኦ ከለኻ እታ ሰበይቲ not good። ከምኡ እውን ሰብኣይ ካብ ንብረተይ፣ ካብ ሕዛእተይ፣ እቲ ቃላት ንሕና ንጥቀመሉ is really really dangerous። ሕዛእተይ ማለት እኮ ግራት ናትካ ማለት እዩ። ግራት ናትካ እዩ። ሰብ ክቐርበልካ ከሎ it's really dangerous። ሰብ ግን ከምኡ ኣይኮነ። ናትካ ኣቕሓ ጌርካ ክትሪኦ የብልካ። ናቱ ናጽነት ዘለዎ ፍጥረት እዩ እሱ። ንዕኡ ብዝምችኦ ክኸይድ ይኽእል እዩ። ዋላ ምሳኻ ቃል ኪዳን ኣሲሩ ከሎ ክገድፎ ይኽእል እዩ። I read ግን ክገድፎ ይኽእል እዩ። እዚ ከምኡ ዓይነት ሜንታሊቲ ክህልወና ጌጋ እዩ ማለት እየ። ሰብ ከም ሰብ ጌርና ኢና ክነኽብሮ ዘለና። ብፍቕሪ ኢና ደኣ ተጠሚርና ዘለና እምበር እስሪ ቤት ኣይኮነን እቲ ምስኦም ዘራኽበና ዘሎ። And don't confuse being in relationship with owning a person and controlling their actions። ሓዳር ወይ ፍቕሪ ወይ ርክብ ምስ ሓደ ሰብ ምግባር ማለት ከዓ ንዕኦም ጅሆ ምሓዝ ወይ ናትካ ብዝደለኻዮ ክኸዱ ዝኽእሉ ሰባት ጌርና ክንወስዶ የብልናን። እዚ እውን ጌጋ እዩ። Discuss your feelings openly but take responsibility for your feeling። ኩሉ እቲ ዝስምዓካ ቅሬታታት ግንፅል ኣቢልካ ግልፂ ኮይንካ ምስቶም ሰባት ክትዛረብ ትክእል ኣለካ። ኣነ ከምዚ ይስምዓኒ፣ ከምዚ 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 ይስምዓኒ። ግን እቲ ዝስምዓካ ዘሎ ጌጋ እንተኮይኑ ንስኺ እውን ሓላፍነት ወሲድኩም ክንዕርዮ ክንፍትን ኣለና። ራብዓይ ዲፐንደንሲ። ዲፐንደንሲ ማለት ተፀጋዕነት። እዚ ከዓ ሓደ ካብቲ ጠንቂ ናይ ቅንኢ እዩ ማለት እዩ። ተፀጋዕነት ሕጂ ንኣብነት ፅግዕተኛ ማለት እዩ። In the sense of needing እንታይ ማለት እዩ? ዲፐንደንሲ ማለት in the sense of needing someone to survive, pay the bills and make ends meet can be a reason why people stay in unhappy, unhappy ማለት ዘይሕጉስ ሪሌሽንሺፕ ማለት እዩ። Leads to jealousy። ሓደ ሓደ ግዜ እቶም ሰባት ኣብ ሓዳር ዘለዉ ብፍቕሪ ዘይኮነሲ ብፍርሂ ክኾኑ ይኽእሉ እዮም። እታ ጓል ህይወታ ክትመርሕ ስለ ዘይትኽእል ካብኡ ተፈልያ ክትከይድ ኣይትኽእልን እያ። ምክንያቱ ንሱ ስለ ዝኾነ እቲ ነገራት ዘምፅኦ፣ ወይ እቲ ወዲ ምስኣ ዘሎ ዝያዳ ህይወቱ በይኑ ክመርሕ ስለ ዘይክእል እንተኮይኑ እንታይ እዩ ምትእምማን ኣብ ነፍሱ ስለ ዘይብሉ ነቲ ሰብ ንኸይከዶ ብዙሕ ኣብ ጥርጠራ ክኣቱ እዩ። ኣብ ጥርጠራን ኣብ ቅንእን ካልእን ነገራትን። እቲ ዘሕዝን ግን እዚ ሰብ እዚ ዘይተኣማመን እንድሕር ኮይኑ ዝያዳ እቲ ናይ ምቕናእ ባህሊ ቢሄቪየር ናቱ ዝገደደ ነቲ ሓዳርን ነቲ ፍቕርን ነቲ ርክብን የላሕልሖን የህስሶን እምበር ኣይጠቕሞን እዩ። ምክንያቱ ዋላ እኳ ፅግዕትነት ኣለካ፣ ቀዳማይ ክልተ ሰባት ሰብኣይን ሰበይትን ዝበሃሉ እንተለዉ ሰብኣይ ይሰርሕ እታ ሰበይቲ ገዛ ትውዕል ተኮይና ፅግዕተኛት ኣይብሎን እየ። ምክንያቱ ስራሕ እዮም ዝመቓቕልዎ ዘለዉ። ስለዚ እታ ጓል እውን ብዝተኻእለ መጠን ንዓዓ ዘናብራ ዝኽእል ክእለታት ከተጥሪ ክትፅዕር ኣለዋ። ኣብዚ ላዕሊ እውን ክገልፆ እየ እንታይ ክትገብር ከም ዘለዋ። ስለዚ ኩሉ ግዜ ኢንዲፐንደንስ ናትካ ክትእውጅ ክትክእል ኣለካ። ብናትካ ክትነብረሉ ትኽእል ብልሒ ክህልወካ ክኽእል ኣለዎ። ኣብ ሰብ 100 ካብ 100 ክትፅጋዕ የብልካን። ወረቐትካ ዘንብበልካ፣ መንገዲ ዝመርሓካ፣ ናብ ደልዮ ዘብፅሓካ ገለመለ ዕውር ኢኻ ንስኻ። ዕውር ኢኺ ንስኺ። እንድሕር ኩሉ እቲ ወዲ ይገብሮ ኣሎ፣ ፅባሕ ንግሆ እንተገዲፍኪ ድኻም ልቢ ከጥቅዓኪ እዩ ብርግፅ፣ ወይ ነቲ ወዲ። ዋይ ካብ መጠን ንላዕሊ ፅግዕተኛ ኮይንካ ስለ ዘለኻ ወይ ኮይንኪ ስለ ዘለኺ። ዋላ ምሳኻ ሓዳር ይሃልዎ ናትካ ሓላፍነት ናይ ህይወትኪ ክትወስዲ ክትክእል ኣለኪ። እንታይ ማለት እዩ እዚ? ዘድልየኪ ነገር ናይ ምግዛእ ክእለት፣ ንዓኺ ዘድልየኪ ናይ ምርዳእን ናይ ምንባብን ክእለት፣ ሽግራትኪ ባዕልኺ ፈትሕኪ፣ ኦፊስ ኬድኪ ሽግርኪ ክትፈትሒ፣ ድኳን ኬድኪ ሽግርኪ ክትፈትሒ፣ ካልእ እውን ክእለታትን ጥበባትን ከተማዕብሊ ኣለኪ። ንኣብነት ገዛ ትውዕል ተኮይና እታ ጓል ኣብቲ ዘለዋ ግዜ ነብሳ ከተማዕብለሉ ትኽእል ሓላፍነት ክትወስድ ኣለዋ። እንተዘየለ እንድሕሪ ፅባሕ ንግሆ ተፈላልዮም ዓቢ ፀገም ከጋጥማ እዩ እዛ ጓል። እቲ ወዲ ኩሉ እቲ ስራሕ ኣደራዕ ትህቦ እንተለኻ መሪርዎን ክገድፎ ይኽእል እዩ። ካብ ምሒር ክበቲ ክገድፎ ይኽእል እዩ። ሽዑ ፀገማት ክመፀካ ይኽእል እዩ። ካብ ሽዑ ፀገም ንኸይመፅእ ኢልና ዘይኮነሲ ንሕና ንነብስና ኩሉ ግዜ ክብሪ ናታ ክስምዓ እንተኮይኑ እናነጠቕናያ እናማዕበልናያ እናሓየልናያ ንኺድ። ሽዑ ዝመፀ እንተመፀ እውን ነቕ ኣይከብለናን እዩ። እዚ ንምባል እዩ። Remember, you weren't born or raised with this person. You were living before you met them and surely can survive that. እንታይ ማለት እዩ? ሓንቲ ክንዝክራ ዘለና እቲ ምሳና ኣብ ምሳና ዘሎ መሓዛና ድዩ መፃምድትና ድዩ ምስኡ ይኮናን ተፈጢርና ወይ ምስኡ ተወሊድና ይዓበናን። ኣብ ገለ ፖይንት ኢና ረኺብናዮ ሰብ እዚ። ስለዚ ቅድሚ ምስኡ ምርኻብና እውን ህይወትና ክንመርሕ ንኽእል ነርና ኢና። ድሕሪኡ እውን ክንመርሕ ከም ንኽእል ክርድኣና ክኽእል ኣለዎ። ተፀጋዕተኛት ምስ ሰብ ክንፅጋዕ የብልናን፣ ካብ ሰብ ክንሕገዝ የብልናን ማለት ኣይኮንኩን፣ ግን ፅግዕተኛ ሜንታሊቲ ክህልወና የብሉን። ካብ ሰብ ተፈልየ ሰብ ኣይከውንን እየ ዝበሃል የለን። No, this is wrong። ምስኡ ከለኻ ሰብ ኢኻ፣ ካብኡ ተፈሊኻ እውን ሰብ ኢኻ። ከምኡ ዓይነት ክትኣምን ክትክእል ኣለካ። እንታይ ንማለት እየ? ንኽትፈላለ ክትቀራረብ ኣለካ ማለት ኣይኮንኩን። ኣብቲ ሓዳር ከለኻ እውን ናትካ ነብስኻ ናይ ምምሕዳር ክእለት ክህልወካ ኣለዎ። ምክንያቱ ሓዳር እቲ ዝዓበየ ፀገም ዝገብሮ ሓደ ሰብ ናይ ክልተ ሰብ ሓላፍነት ክስከም ከሎ እዩ። ምክንያቱ ንሳ ነብሳ ሓላፍነት ትወስድ ኣለዋ። ናይ ነብሳ ነገር ባዕላ ክትፈልጥ ኣለዋ። ዘድልያ ነገራት ካበይ ይመፅእ በየን ይመፅእ ክትፈልጥ ክትክእል ኣለዋ። ሕራይ መጀመርያ ኣይትፈልጦን እያ፣ ካብኡ ትመሃር ክልተ ሰለስተ ግዜ ሓቲታ ግን ክትርዳእ ክትክእል ኣለዋ። ምሉእ ህይወታ ተጎቲታ ትኸይድ። ሓደ ሓደ ግዜ ኣነ ብዙሕ ኣዋልድ እየ ዝርኢ ኩሉ ግዜ ተጎቲተን ምስ ከዳ ወላ ሓንቲ ከልዕላ ዘይክእላ። Too bad። ከምኡ ድማ ብዙሓት ኣወዳት ኣለና ኣብ ገዛና ኣጋይሽ ዝኾነ ነገር ክንገብር ኣይንኽእልን ኣብ ገዛና። ስለዚ ክልቲኡ እዚ ጌጋ እዩ። ብዝተኻእለ መጠን ነፍስና ከነመሓድረሉ ንኽእል ጥበብ ክህልወና ኣለዎ። ናይ መወዳእታ እቲ ምኽሪ እንታይ ክግበር ይኽእል? Number one, identify the areas which you feel insecure and weaker the most. ቀዳማይ ክንገብሮ ዘለና እቶም ንዓና ከም ንቐንእ ዝገብሩና ድኹም ጎንታትና ከነለልዮም ኣለና። እንታይ እዩ እቲ ንዓይ ምስ ካልእ ሰብ ክኸይድ ከሎ እታ መጻምድተይ ድዩ እቲ መሓዛይሲ ንዓይ ዘፍርሃኒ ወይ ከም ዝቐንእ ዝገብረኒ ዘሎ? ናይ እንታይ ጉድለት ስለ ዘለኒ እዩ? እንታይ እቲ ድኹም ጎኒ ናተይ? ክንጽሕፎም ክንክእል ኣለና። ኣከዳድንኦም ድዩ ዘዝነቕ፣ ብኣከዳድና ድየ ዝቐንእ ዘለኹ? እንታይ እዩ እቲ ዘቕንኣኒ ዘሎ? እታ ንሱ ዝረኽባ ዘሎ ጓልሲ ብምንታይ ካባይ ስለ ትበልያ ቅንኢ ዝስምዓኒ ዘሎ? ምኽንያቱ ሕጂ ሕማቕ ክዛረብ ኢለ፣ እታ ጓልሲ ኣዝያ ምስ ካብኣ ትሓምቕ፣ ምስ ካብኣ ዘይትጽብቕ ጓል ቆጸራ ኣለኒ እንተ ኢልዋ ኣይትቐንእን እያ ብዙሕ ግዜ። ወይ እቲ ወዲ ከምኡ ምስ ሓደ ካብኡ ኣትሒቱ ዝርእዮ ቆጸራ ኣለኒ ክትብሎ ከላ ኣይቀንእን እዩ። ካብኡ ዝጽብቕ፣ ካብኡ ዝሕይል ክኸውን ክመስሎ ከሎ ግን ቅንኢ ክስምዖ ይኽእል፣ ቅንኢ ክስምዓ ይኽእል። እንታይ ንማለት እየ? ቅድም ነቲ ናትና ድኹም ጎንና ንስማዕ፣ then build self worth። ስለዚ ነዚ ድኹም ጎንታትና ክንነጥቆ ንፈትን። ብልሒ ናትና እንድሕር ኮይኑ ወይ ከምዚ ኣፍልጦ ናትና ድሩትነት እንድሕር ኮይኑ ዘሰክፈና ዘሎ ክንፈልጥ ንፈትን። ስነ ኣእምራዊ፣ ስነ ልቦናዊ ነገራት ምስማዕ፣ እዚ ትሰምዖ ዘለኹም ሕጂ it helps፣ ክሕግዝ ይኽእል እዩ። ስለዚ ነቲ ናትና ድኹም ጎንና ብኮታትና ክንመልኦም ክነዕብዮም ንፈትን። ካብ ኩሉ ግዜ ብኦም እናተሸቑረርና እናቐናእና ንነብር ከነዕብዮም ንጀምር። By doing a consistent work፣ ቀጻሊ ኻ ጅምር ግድፍ ዘይኮነሲ ሓደ ዕትብ ዝበለ ናብቲ ድኹም ጎንና ዘተኮረ ንነዊሕ ዝቐጽል ስራሕ ብምስራሕ ነብስና ከነዕብን ድኽመታትና ብጸጋታት ክንሽፍኖም ንፈትን። ቲፕ፣ ንኣብነት ምኽሪ፣ read and learn or take courses። ንኣብነት ብዛዕባ እቲ ንዓኻ ክትፈልጦ ትደሊ ነገራት እንተሎ ብዛዕባኡ ኣንብብ፣ ተማሃር፣ ኮርሳት ውሰድ። ሽዑ እዚ እንታይ ገብረካ እዩ? ዕቤትካ፣ ደረጃ ፍልጠትካ፣ ኣተዓባብያኻ፣ ኣተሓሳስባኻ ማለት ከዕብየልካ እዩ። ካልእ ኣካላትካ እንድሕር ኮይኑ ዘሰክፈካ፣ so eat healthy። እንድሕር ገጅፍ ኮይንካ ንኽትከዓ ጽቡቕ ቅርጺ ንክህልወካ ጥዕና ዘለዎ መግቢ ብላዕ። And then do sports regularly። ኣካላዊ ምንቅስቃስካ ግበር። ምኽንያቱ ጥዕናኻን ኣካላትካን ስሩዕ ቦትኡ ክሕዝ እንድሕር ኮይኑ ጽቡቕ ኣመጋግባን ስፖርትን የድልዮ። እዚ ድማ ኣብ ገዛኻ ባዕልኻ ክትገብሮ ትኽእል ነገር እዩ። And then go out and meet people። ካልእ ከዓ ንባዕልኻ እውን ኬድካ ሰባት ክትረክብ ፈትን። መሓዙት ግበሪ፣ ንስኻ ከዓ ኣዕሩኽ ግበር። ካብ ንዓኣ ትቆጻጸር ምስ መሓዙትኪ ኺዲ፣ እሱ ድማ ምስ ኣዕሩኽቱ ክኸይድ፣ ክልቴኻ ድማ እኹል ዝኾነ ሶሻል ላይፍ ክህልወካ ይኽእል። ስለዚ እንታይ ንማለት እየ ሕጂ? ንሕና ነቲ ቀዳማይ ጠንቂ ዝበልናዮ ንሕና ናትና ብነብስና ዕጋበትን ክብረትን ኩርዓትን ስለ ዘይብልና ኢና ክንቀንእ ንጅምር። መብዛሕትኡ ግዜ ኣብቲ ንሰብ ዝኸዶ ዘሎ ካባና ዝበልፅ ኮይኑ ስለ ዝስምዓና ወይ ካባና ዝነፍዕ፣ ዝሕይል፣ ዝፅብቕ ስለ ዝመስለና። ስለዚ ነቲ ንዓና ድኹም ዝመስለና ኣካላትና ነዕብዮ። ኣተሓሳስባና እንተኮይኑ ነንብብ፣ ንመሃር። ኣካላትና እንተኮይኑ ስፖርት ንግበር፣ ጥዑይ መግቢ ንብላዕ። ስለዚ እቲ ዝደለ ዘሎ ተኣልዩ እቲ ኮንፊደንስና ክምለስ ይኽእል ማለት። ስለዚ እዛ ናይ ሎሚ ትምህርቲ ነዚ ትምህር እያ ነይራ። እምበኣር ናይ ሎሚ ትምህርቲ ከመይ ጌርና ነዚ ሕማም ቅንኢ፣ ሓጎስ ናይ ሰብ ዝዘርግ፣ ሰላም ዝኸልእ ሕማም ኣለሊና ካብ ነብስና ኣርሒቕና ሰላም ዝመልኦ፣ ምትእምማን ዝመልኦ፣ ቅሳነት ዝመልኦ ህይወት ናብ ነብስና ነምጽእ እዩ። እዚ ቻነል እዚ፣ ሽመይ ጆርጆ ድራር ይበሃል። እቶም ዘይትፈልጡኒ፣ ጂ ድራር ዝበሃል ቻነል እዚ ንሪኦ ዘለና ድማ ብዙሕ ኣተሓሳስባና ከዕብን ከስፍሕን ዝኽእል ትምህርቲ ኣለዎ። እንድሕሪ ሳብስክራይብ ጌርኩም ተማሂርኩም ክትዓብዩሉ ብርግጽ ትኽእሉ ኢኹም። ካበይ ፈሊጠ? ብዙሓት ዝተማሃሩ ዝዓበዩሉን ቻነል ስለ ዝኾነ፣ ብጽሑፎም ዝምስክሩሉ ስለ ዝኾነ፣ ኣብቲ ኮሜንት ኣቲኹም ክትርእዩ ትኽእሉ። እቶም ከም ወትሩ ነዚ ትምህርቲ እናረኣኹም ትዓብዩሉን ኣተሓሳስባኹም ትቕይሩሉን ዘለኹም ከዓ ቀጽልዎ። ከምቲ ወትሩ ብዛዕባ ቅንኢ ዝኾነ ተወሳኺ ሓሳብ፣ ናትኩም ምኽሪ ወይ ናትኩም ተመክሮ ክትውስኹሉ ተደሊኹም፣ ፕሊዝ ኣብ ኮሜንት ኩሉ ግዜ ወይ ድማ ካብተን ናይ ሎሚ ጥቕሲ ዝበልኩወን ነጥብታት እታ ዝያዳ ንዓኹም ትጠቅም ዝበልኩማ ኣብ ታሕቲ ኮሜንት ክጽሕፉለይ ይምሕጸነኩም። ከም ወትሩ ነቲ ትሕዝቶ እናሰማዕኩም ትከታተልዎ ዘለኹም ጽቡቕ፣ ትዓብዩሉ ዘለኹም ኣዝዩ ጽቡቕ። እቶም ንኻልኦት የድልዮም ዝበልኩም ሼር ትገብሩ ድማ ጽቡቕ ትገብሩ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።